ሰላም የሕዋት፣ ከመይ ቀኒኹም? ከምዚ ትርእዩኒ ዘለኹም ኣብ ደገ ኣለኹ፣ ዌዘር ኢንጆይ ይገብር ኣለኹ። ንስኹም ድማ ኣብ ዝሃለኹም ሃሊኹም ነዚ ዌዘር ኢንጆይ ክትገብርዎ ተስፋ ይገብር ማለት እዩ። ሎም መዓልቲ ሒዘያ መፅየ ዘለኹ ቪድዮ ድማ ብዛዕባ ከም ሰባት ኮይንና ክንዕወት እንታይ የድልየና፣ ሸቶ ብኸመይ ንሕንፅፅ፣ ሸቶና ምስ ሓንፀፅና ኸ ከመይ ጌርና ነዘን ዝህበኩም ደረጃታት ተኸቲልና ናብ ዕላማና ወይ ድማ ናብ ሸቶና ክንበፅሕ ንኽእል ማለት እዩ። መጀመርታ ኩሉ ግዜ ከም ሰባት መጠን ኣብ ህይወትና ንሓልም ኢና። ከምዚ ክኸውን ደልየ፣ ከምዚ ክበፅሕ ደልየ፣ ኣብ ደረጃ እዚ ነብሰይ ክርእያ ይደልየ ኢልና ንሓልም ኢና ማለት እዩ። ኩሉ ግዜ ግን ሕልምታት ብዘይ ሸቶ ወይ ብዘይ ዕላማ ሕልምታት ኮይኖም ጥራይ እዮም ዝተርፉ ማለት እዩ። ስለዚ ኩሉ ግዜ ሸቶ ምሕንፃፅ ኣብ ህይወትና ሓደ ቀዳማይ ደረጃ ናይቲ ክንበፅሖ እንደሊ እዩ እምበር እቲ ናይ መወዳእታ ከም ዘይኮነ ክንፈልጥ ክንክእል ኣለና ማለት እዩ። ሸቶ ምስ ሓንፀፅካ ብድሕሪኡ ኮሚትመንት ኤንድ ኣክሽን፣ ናብ ስራሕን ናብ ተወፋይነትን ናብ ተበግሶን ትኸይድ እሞ ብኡ ጌርካ ናብ ዕላማኻ ትበፅሕ ማለት እዩ። ስለዚ እንታይ ክንገብር ኣለና? መጀመርታ ሸቶና እቲ ክንበፅሖ ደሊና ዘለና ኣብ ወረቐት ክንፅሕፎ ክንክእል ኣለና። እንታይ ኢና ክንከውን ንደሊ? ሓንቲ ግዜ ዲና ክንፅሕፎ ዘለና? ሓንቲ ግዜ ኣይኮናን ክንፅሕፎ ዘለና። እንታይ ደኣ ነፍሲ ወከፍ ንግሆ ክንትስእ ከለና ክንፅሕፎ ክንክእል ኣለና። እዚ ድማ ስለምንታይ እዩ? ምኽንያቱ ነቲ የእምሮ ናትና ሪማይንድ ይገብሮ እሞ ኤነርጂ ድማ ይህበና። ንእምሮና የዘኻኽሮ። እዚ ክትበፅሖ ደሊኻ ዘለኻ ይብሎ ብቐጻሊ። ብኡ መጠን ድማ የእምሮኻ ሓይልን ብርትዐን ረኺቡ ነቲ ዕላምኡ የሰላስሎን ናብኡ ንኽበፅሕ ይፅዕርን ማለት እዩ። ዕላማና ምስ ሓንፀፅና ብድሕሪኡ እንታይ ዝመፅእ? እቲ ግብራዊ ስራሕን ተበግሶን ይመፅእ ማለት እዩ። ስለዚ እንታይ ክንገብር ኣለና ብድሕሪኡ? እቲ መቓን ናይ ግዜ ዝበሃል፣ ኣብ ክንደይ ግዜ ወይ ኣብ ክንደይ ዓመት ኢኻ ነቲ ዕላማኻ ክትበፅሖ ትሓስብ ዘለኻ ማለት እዩ። ስለዚ ግዜ ንሕንፅፅ፣ ኣብ ከምዚ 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 ዓመተ ምህረት ወይ ኣብ ከምዚ ግዜ ዕላማይ ክበፅሖ ይደሊ ኣለኹ ኢልካ ናይ ግዜ ፕላን ትገብር ማለት እዩ። ሕጂ እቲ ትሓስቦ ዘለኻ ዕላማ ሓደ ኣዝዩ ዓቢ ክመስል ይኽእል እዩ። ዓቢ ኮይኑ እንተ ደኣ ተሰሚዑካ ወይ ተሰሚዑኪ እንታይ ኢና ክንገብር ዘለና? ናብ ስሞለር ፓርትስ ብሬክ ኣፕ ክንገብሮ ክንክእል ኣለና። ናብ ነንእሸይ ብሬክ እንተ ደኣ ጌርናዮ ወይ ድማ እንተ ደኣ መቓቒልናዮ፣ ስለዚ ነታ ቀዳመይቲ እንታይ ክትግበር ኣለዋ፣ ክንደየናይ ግዜ ኸ ክወሃብ ኣለዋ፣ ንዓኣ ንሰርሓላ፣ ብድሕሪኡ ናብታ ተሪፋ ዘላ፣ ከምኡ እንዳበልና በብንእሸይ እንተ ደኣ ብሬክ ጌርናዮ ነቲ ዓቢ ዝመስል ዕላማ ናትና፣ መወዳእታ እንታይ ክንገብር ኢና? ነቲ ዕላማና ክንበፅሖ ኢና ማለት እዩ። ምኽንያቱ ጥር ኢልካ ናብቲ ዕላማኻ ክትበፅሕ ኣይትኽእልን። ሎም መዓልቲ ንእሽተይ ኣኮምፕሊሽ ትገብር፣ ንፅባሒቱ ንእሽተይ ትምልኣላ፣ ከምኡ እንዳገበርካ ብሬክ እንተ ደኣ ጌርካያ ቀላል ክትከውን እያ ማለት እዩ። ሳልሳይ ደረጃ እንታይ ኢና ክንገብር ዘለና? እቲ ማይንድ ሰት ናትና ንዕኡ ዝበቅዕ ጌርና ክነዳልዎ ክንክእል ኣለና። ማይንድ ሰት ክብል ከለኹ እንታይ ማለት እዩ? ማይንድ ሰት ክብል ከለኹ እቲ ደረጃ ናይ ኣእምሮኻን ናይ ኣተሓሳስባኻን ማዕረ ክንደይ ድሉው ጌርካዮ ኣለኻ ናብቲ ዕላማኻ ንኽትበፅሕ ማለት እዩ። ምኽንያቱ ነቲ ደረጃ ናይ ኣእምሮኻ ብቑዕ ንኽትገብሮ ወይ ድማ ድሉው ንኽትገብሮ ነቲ ዕላማኻ እንተ ደኣ ደሊኻ እንታይ ክትገብር ኣለካ? ኩሉ ግዜ ቀዳምነት መኻየድቲ ክትመርጥ ክትክእል ኣለካ። ምኽንያቱ ንእምሮኻ እንታይ ትቕልቦ ኣለኻ ኣዝዩ ወሳኒ እዩ ማለት እዩ። ስለዚ በቲ ንእምሮኻ ትቕልቦ መሰረት ናብቲ ዕላማኻ ንኽትበፅሕን ንዘይክትበፅሕን ዓቢ ጽልዋ ኣለዎ ማለት እዩ። ስለዚ እቲ ማይንድ ሰት ናትካ እንታይ ክኸውን ኣለዎ? ኦኬ፣ ዕላማይ ከምዝን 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 ክበፅሕ መዲበ ኣለኹ፣ ስለዚ ብቐሊሉ ክረኽቦ ይኽእል ዶ? ምኽንያቱ ጥር ኢልካ ኦኬ ያለ ዝበሃል ነገር የለን ማለት እዩ። እዞም ኩሎም ኣብ ህይወትና ኣብ ዓለምና ዘለዉ ንሪኦም ዘለና ሰባት፣ እዞም ዕዉታት ዝበሃሉ ካብ ዜሮ ተበገሱ እዮም ብምሉኦም። የእምሮኦም ጥራይ ኣዳልዮም ክንዕወት ኢና ስለ ዝበሉ፣ ነቲ ክበፅሕዎ ዝደለዩ ሸቶ ድማ ስለ ዝሰርሑሉ ናብዚ ደረጃ ዝበፅሑ ማለት። ስለዚ እንታይ ክንሓስብ ኣለና? እዞም ሰባት እዚኣቶም ኣብዚ ደረጃ እዚ በፂሖም እንተ ደኣ ኣለዉ ኮይኖም ንዓይ ዝኽልክለኒ ነገር የለን ኢልና የእምሮና ክነዳልዎ ክንክእል ኣለና። ኣነ ድማ ነቲ በፂሖሞ ዘለዉ ክበፅሖ፣ ልዕሊኡ ድማ ክበፅሕ ይኽእል እየ ኢልና ክንሓስብ ክንክእል ኣለና ማለት እዩ። ኦኬ፣ ስለዚ ነቲ ማይንድ ሰት ናትና ኣብቲ ጉዕዞ ህይወትና ናይቲ ሸቶና ከብፅሓና ዝኽእል ኩሉ ግዜ ኦብስታክልስ ኤንድ ቻለንጅስ ኣሎ። እንታይ እዚ? ብድሆታትን መሰናኽልን ኣሎ ማለት እዩ። ስለዚ ብድሆታትን መሰናኽልን ከጋጥመኒ እዩ፣ እንተ ደኣ ኣጋጢሙኒ ብኸመይ ክፈትሖ ይኽእል ኢልና ኩሉ ግዜ ነቲ የእምሮና ኣዳሊናዮ እንተ ደኣ ጸኒሕና፣ ምስ ኣጋጠመና ኣይንሰናበድን ኢና። ብኡ ጌርና ድማ ካብቲ ዕላማ ናትና ኣይንሰናኸልን ኢና ማለት እዩ። ስለዚ ድልዋት ክንከውን ኣለና፣ የእምሮና ድማ ክነዳልዎ ክንክእል ኣለና። ዘጋጠመ እንተ ደኣ ኣጋጠመ ዝኾነ ነገር ክሕዘና ከም ዘይክእል ኢልና የእምሮና እንታይ ክንገብሮ ክንክእል ኣለና? ክነዳልዎ ክንክእል ኣለና ማለት እዩ። ብድሕሪኡ እንታይ ይመጽእ? እቲ ስኪል ናትና ወይ ድማ እቲ ናትና ንቕሓትን ኣፍልጦን መዓልታዊ ክነዕብዮ ክንክእል ኣለና፣ ክንሰርሓሉ ክንክእል ኣለና ማለት እዩ። እዚ ኸ እንታይ ማለት እዩ? ብትምህርቲ ክትዓቢ ክትክእል ኣለካ፣ ብሞያ ክትነፍዕ ክትክእል ኣለካ፣ ብተመክሮ ክትነፍዕ ክትክእል ኣለካ፣ ብኹሉ ክትልወጥ ክትክእል ኣለካ። ምኽንያቱ እንተ ደኣ ናብ ሓደ ዕላማ ክትበጽሕ ትሓስብ ኣለኻ ኮይንካ፣ ከይተምሃርካ ዘይክትበጽሖ ትኽእል ኢኻ፣ ሞያ ከይቀሰምካ ዘይክትበጽሖ ትኽእል ኢኻ። ስለዚ እዚ የድልየኒ እዩ ኢልካ ክትዓቢ ክትክእል ኣለካ። ንግሆ ተሲእካ መስትያት ገጽካ ክትሪኣ ከለኻ፣ ኦኬ፣ ሎም መዓልቲ እዛ መዓልቲ እዚኣ ተባረኸት መዓልቲ ክውዕል እየ፣ ሎም መዓልቲ ኸ ንህይወተይ ወይ ድማ ናብቲ ዕላማይ ከብጽሓኒ ዝኽእል እንታይ ዓይነት ፍልጠት ሒዘ ንእምሮይ ከዳልዎ እየ ሎም መዓልቲ ኢልና ክንሓስብ ክንክእል ኣለና ማለት እዩ። ከምኡ እንተ ደኣ ጌርና ኢና ኸኣ ድማ እንታይ ክንገብር ንኽእል? ክንዓቢ ንኽእል ማለት እዩ። ስለዚ እንታይ ክንገብር ኣለና? ብርቱዕ ክመስለና ይኽእል እዩ፣ ሰፈር ክንገብር ንኽእል ኢና፣ ክንጉዳእ ንኽእል ኢና። እዚ ኸኣ ስለምንታይ እዩ? ምኽንያቱ የእምሮናን ኣካላትናን ካልእ ዓይነት ህይወት ተለማሚዱ ጸኒሑ ሓድሽ ነገር ክፍትን ከሎ ኩሉ ግዜ እንታይ እዩ ዝኸውን? ጽላዕላዕ ክብሎ እዩ ማለት እዩ። ስለዚ እዚ ከም ዘሎ ኸኣ ክንሓስብ ክንክእል ኣለና ማለት እዩ። እዚ ከም ዘሎ እንተ ደኣ ፈሊጥና እንታይ ክንገብር ኣለና? እቲ ቀዳማይ ሰብ ኣብቲ ስራሕ ድዩ ኣብቲ ትምህርቲ ድዩ ቀዳሞት ክንመጽእ ኣለና። መወዳእታ ድማ እንታይ ክንገብር ኣለና? ክንከይድ ኣለና ካብኡ ማለት እዩ። ስለዚ ሎም መዓልቲ ቁሩብ ሳፈር ትገብር፣ ሎም መዓልቲ ቁሩብ ትግዳእ፣ ግን እዚ እንታይ እዩ? መሰረት ናይቲ መጻኢ ህይወትካ ተጣጥሕ ስለ ዘለኻ ከምኡ ክንሓስቦ የብልናን። ስለዚ ሎም መዓልቲ ክትጉዳእ ኢኻ፣ ሎም መዓልቲ ካብ ሰብ ክትፍለ ኢኻ፣ ሎም መዓልቲ ቁሩብ ሳፈር ክትከውን ትኽእል ኢኻ ማለት እዩ። እዚ ሕጂ ንገብሮ ዘለና ግን ነቲ ብራይት ፊቸር ናትና ኣዝዩ ጠቓሚ ስለ ዝኾነ እንታይ ክንገብር ኣለና? ኩሉ ግዜ ክንዓቢ ክንክእል ኣለና ማለት እዩ። ብድሕሪኡ እንታይ ይመጽእ? ምስ ኤክስፔሪየንስድ ዝኾኑ ሰባት፣ በቲ ደረጃ እቲ ሓሊፎም ናብ ዓወት ዝበጽሑ ሰባት ኩሉ ግዜ ምስኦም ክንራኸብ ከም ዘለና የእምሮና ክነዳልዎን ክነብቅዖን ክንክእል ኣለና። ስለዚ ብኡ ዝሓለፉ ሰባት ዝተዓወቱ ኩሉ ግዜ ምስኦም ዲስካሽን፣ ኩሉ ግዜ ምስኦም ምህላው፣ ምስኦም ምዝርራብ ነቲ የእምሮ ናትና እንታይ እዩ ዝገብሮ? ኤነርጂ ይህቦ። ነቲ ዘይብጻሕ ዝመስለና ወይ ድማ መሰናኽል ድማ እንታይ ኮይኑ የርእየና? ቀሊል ኮይኑ የርእየና ማለት እዩ። ስለዚ ክንሰምዕ ኣለና፣ ሃምብል ክንከውን ክንክእል ኣለና። ኣብቲ ናትና ስኪል ጥራይ ክንምርኮስ የብልናን። እንታይ ደኣ ካብ ሰባት ክንወስድ ክንክእል ኣለና። ሓደ ነገር ክንግንዘቦ ዘለና ግን ኩሉ ዝመጸና ድምጽታት ወይ ምኽሪ ንህይወትና ዝጠቕማ ማለት ኣይኮነን። ዝኾነ ኢንፎርሜሽን ክትእክብ ትኽእል ኢኻ፣ ንዓኻ ግን ናብቲ ዕላማኻ ከብጽሓካ ዝኽእል ንዕኡ ክትወስድ ክትክእል ጥራይ ዘለካ ማለት እዩ። ምኽንያቱ ካብ ተፈላለየ ሰባት "እዚ ከምዚ እንድዩ፣ እዚ ብርቱዕ እንድዩ፣ እዚ ከምዚ እዩ" ክብሉኻ ይኽእሉ እዮም ማለት እዩ። እዞም ሰባት እዚኣቶም ከምኡ ዝብሉኻ እንተ ደኣ ኣለዉ ኮይኖም፣ ንስኻ ነቲ ክትበጽሖ ደሊኻ ዘለኻ ዓወት ንኸይትበጽሖ ዝጉስጉሱኻ ዘለዉ ሰባት ስለ ዝኾኑ፣ እዚኦም ቶክሲክ እዮም። ምኽንያቱ ኩሉ ግዜ እንታይ ኣለዉ ኣብ ህይወትና? ኤነርጂ ቴከርስ ኤንድ ኤነርጂ ጊቨርስ ዝበሃሉ። ኤነርጂ ቴከርስ ኩሉ ግዜ ከምዚ ሳክ ገይሮም ይመጹኻ ማለት እዩ። ነቲ ዘለካ ጉልበት፣ ነቲ ክትበጽሖ ደሊኻ ዘለኻ ነገራት ካብኡ ዘጎናድቡ እዮም ማለት እዩ። እቶም ኤነርጂ ጊቨርስ ዝበሃሉ ድማ እዚኦም ከኣ እንታይ እዮም ዝገብሩ? ኩሉ ግዜ ኣጆኻ በርትዕ፣ ከምዚ ጌርካ ክትዕወት ኢኻ፣ ከምዚ ጌርካ እንዳበሉ ኩሉ ግዜ ዘተባብዑኻ እዮም ማለት እዩ። ንሕና ድማ ናብ ሸቶና ክንበጽሕ እንተ ደኣ ኮይና ምስ ከምዚኦም ዓይነት ሰባት ተኸቢብና ከም ዘለና ክነረጋግጽ ክንክእል ኣለና ማለት እዩ። ስለዚ እዚ ከድልየና እዩ። ብድሕሪኡ እንታይ እዩ ከድልየና? እታ ፌርስት ስቴፕ ክንወስድ ክንክእል ኣለና። ኩሉ ግዜ እቲ ንሰባት ዝዕብልለና ኣብ ህይወትና እንታይ እዩ? ፍርሂ። ትፈርህ እንተ ደኣ ኮይንካ ኣብ ህይወትካ ትበጽሖ ዕላማ የለን ማለት እዩ። ኩሉ ግዜ ኣክሽንስ ኤንድ ሪዝንስ ዝበሃል ኣሎ። ምኽንያትን ውጽኢታትን ማለት እዩ ኣብ ህይወትና። ምኽንያት ተብዝሕ እንተ ደኣ ኮይንካ መወዳእታ የብሉን። ኣሃ ከምዚኣ ኮይነ እንደ፣ ከምዚኣ ስለ ዝኾንኩ እንደ፣ ብኸምዚ ክበጽሕ ኣይክእልን እየ። ኣብ ከምኡ ትነብር እሞ ኣብ ውጽኢት ከይበጻሕካ እንታይ ትኸውን ማለት እዩ? ዕላማኻ ኣይትረኽቦን ኢኻ። ኣብ ናይ ኣክሽን ወይ ድማ ሪዛልት እንተ ደኣ ኮይንካ ድማ እንታይ ትገብር? ኣብ ስራሕ ትብገስ፣ ብድሕሪኡ ውጽኢት እንዳረኣኻሉ፣ ኦኬ፣ እዛ ውጽኢት እዚኣ ከምዚኣ ኮይናትኒ ኣላ፣ ሎም መዓልቲ ክልውጥ ኣለኒ እንዳበልካ እንታይ ትገብር ማለት እዩ? ቀጻሊ ኣብ ኣክሽን ኤንድ ሪዛልት ኣለኻ ማለት እዩ። ኦኬ፣ ሕጂ ክንፈልጦ ዘለና ከምቲ ዝበልኩኹም፣ እታ ፌርስት ስቴፕ ኩሉ ግዜ እታ ዝኸበደት ምዃና ክንፈልጥ ኣለና። እታ ቀዳመይቲ ደረጃ ንወስዳ ወይ ድማ እታ ቀዳመይቲ ስጉምቲ ንወስዳ ናብቲ ዕላማና ንምብጻሕ ንሳ ዝበርትዐት እያ። እንተ ደኣ ተጀሚሩ ግን እቲ መንገዲ ብኡ ገይሩ ከኣ እንታይ ይኸውን? ይበርሃልና ማለት እዩ። እቲ ብድሕሪኡ ዝመጽእ ቀሊል እዩ። ኩሉ ግዜ እታ ቀዳመይቲ ስቴፕ እንተ ደኣ ወሲድናያ ኩሉ ነገር ጋህ ኢሉ ክረኣየና እዩ እሞ፣ ኦኬ፣ ከምዚ እባ እዩ፣ ቀሊል እባ እዩ ኢልና ሽዑ እንታይ ክንገብርና? ናብቲ ዕላማና ገጽና ክንከይድ ኢና ማለት እዩ። ብድሕሪኡ ደይ ከም ዝሓሰብካዮ ከጋጥመካ ይኽእል እዩ። ኩሉ ግዜ ግን ካብ ጌጋታት እንዳተማሃርና፣ ካብ ጌጋታት እንዳተማሃርና ክንዓቢ ምስ እንፍትን ጥራይ ኢና ናብ ሸቶና ክንበጽሕ ንኽእል ማለት እዩ። ስለዚ ኣብዚ ጉዕዞ ህይወትና ውድቀት ክህሉ ይኽእል፣ ነገራት ክብርትዓና ይኽእል። ኩሉ ግዜ ግን ብርቱዕ ዝበሃል ነገር የለን። ብርትዕን ቅለትን ናይ ሓደ ነገር ኣብዚ እዩ ዝምርኮስ። ማዕረ ክንደይ ቦታ ሂብካዮ ኣለኻ ኣብ ኣእምሮኻ እዩ ዝምርኮስ ማለት እዩ። እንተ ደኣ ከም ብርቱዕ ጌርካ ኣብ ኣእምሮኻ ኣቐሚጥካዮ ብኡ መጠን ብርቱዕ እዩ። እንተ ደኣ ቀሊል እዩ ክፈትሖ ኢልካ ኣቐሚጥካዮ ድማ ብኡ መጠን ቀሊል እዩ ማለት እዩ። ብድሕሪኡ እንታይ ክንገብር ኣለና? ዲሲፕሊን። ዲሲፕሊን ክብል ከለኹ ከምዚ ኣብ ትምህርቲ ቀደም ጠባይ ግበር ንበሃሎ ዝነበርና ዘይኮነ፣ ዲሲፕሊን እንታይ ማለት እዩ? ሓደ ነገር ዝጠቕመካ ምዃኑ ፈሊጥካ ደይሊ ሩቲን ሒዝካ መዓልታዊ ክትሰርሓሉ እንከለኻ ኮሚትድ ክትከውን ኣለካ። ኩሉ ግዜ ሎም መዓልቲ ሰዓት 7 እንተ ደኣ ተሲእካ ጽባሕ ሰዓት 7፣ ድሕሪ ጽባሕ ሰዓት 7፣ ከምኡ እንዳበልካ ዲሲፕሊንድ እንተ ደኣ ኮይንካ ጥራይ ኢኻ ናብ ዕላማኻ ክትበጽሕ ትኽእል። ዲሲፕሊንድ እንተ ደኣ ዘይኮይንካ ፕሮክራስቲኔሽን ትገብር ኣለኻ። ፕሮክራስቲኔሽን ክብል ከለኹ ኣብ ህይወትና ክንበጽሖ ዝግብኣና ወይ ድማ ክንገብሮ ዝግብኣና ኣብ ውሱን መቓን ናይ ግዜ ክስራሕ ዝግብኦ ሓደ ስራሕ ንዕኡ ከይገበርካዮ ግዜ ምምጣጥ ወይ ድማ ምድንጓይ እዩ ማለት እዩ። ስለዚ እንታይ ትገብር? ኣብ ዘይጠቕመካ ነገራት ስለ ነእምሮኻ ሒዝዎ ዘሎ ንዕኡ ትገብሮ፣ ንዕኡ ትሰርሖ፣ እዚ ክነቋርጾ ክንክእል ኣለና። ኩሉ ግዜ ዲሲፕሊን ናብቲ ዕላማና ክንበጽሕ እንተ ደኣ ኮይና ዲሲፕሊን ኮሚትድ ክንከውን ኣለና ማለት እዩ። እዚ ምስ ገበርና ድማ ናብቲ ዕላማና ከም ንበጽሕ ርግጸኛ 100 ካብ 100 ማለት እዩ። ስለዚ ኣብ ዕላማኻ ምስ በጻሕካ ሽዑ ነብስኻ ሪዋርድ ግበራ። ሪዋርድ ግበራ ማለት ሞሳ ሃባ ንነብስኻ። ኣብዚ ደረጃ እዚ በጺሕኪ ኣለኺ፣ ህይወተይ ተዓዊትኪ ኣለኺ በላ። ስለዚ ሎም መዓልቲ ብርቱዕ ክመስለና ይኽእል እዩ፣ ንጽባሕ ግን ክንሓስብ ኣለና። ጽባሕ ሕጉስ ህይወት ክነሕልፍ እንተኾይና፣ ጽባሕ ዕዉት ህይወት ክነሕልፍ እንተ ደኣ ኮይና፣ ሸቶና ሓንጺጽና፣ ክንበጽሖ እንደሊ ዕላማ ፈሊጥና፣ ተበጊስና ምስ እንሰርሕ፣ ናብ ዕላማና በጺሕና ድማ ዕዉታት ሰባት ክንከውን ኢና ማለት እዩ። ሎም መዓልቲ ዝበልክዎ ቪድዮ ኣብዚ ወዲአ ኣለኹ። ኣብ ዝመጽእ ቪድዮ ብሰላም የራኽበና። ንኹልኹም ሰናይ ቅነ።